ኣብ ትግራይ ግፋለ ድዩ የለን ገለገሊኹም ተዛረበለኹም ንሰምዓኩም ኣለና ቲክቶከራትን ዩቲዩበራትን ግን መረዳእታ ዘሎ ካሜራ ብካሜራ ዝተቀድሐ ክገፍዎም ከለውሲ እንታይ ኮይኑ ዘየለ ዝብል ርኢቶ ናይ ገለ ኣሕዋትና ኣብ ዲያስፖራ ዝቕመጡ ርኢቶ ነይሩ ማለት እዩ ስለዚ እቲ ርኢቶ እዚ ብኸመይ ይኽምለስ ዝኽእል በትናይሎም ማዓንቲ ቪድዮ ካልኣይ ኣብ ትግራይ ዋላ ንሙት ዝበሉ ጳጳስ ኣቡነ ናትናኤል ዝተዛረብዎ ዘረባን እቲ ግፋ ከም ዘለኻ ብዕሊ ዝዛረቡ ዘለዉ ኣክቲቪስታት ሚድያ ሕወሓትን ወሎም ብሓፂሩ ማለት እዩ እዚኦም ከም ዘሎ ኣካላትን ብዙሓት ዝተቆጥዑን ሰባት ኣብ ናይ ሎማዓንቲ ቪድዮ ጠርኒፍ ሒዘ መፅእ ኣለኹ ክሳብ መወዳእታ መደብ ተኸታተሉ ኢኹም ነዚ ናይ ሎማዓንቲ ፕሮግራም ኣዝዩ ፍልፍል ዝበለ ኣብ ትግራይ ዝግበር ዘሎ ናይ ዕድና ወርቅን ጉዳጉዳቱን ዝተሸጠ ወርቅን ብዙሑን ወዘተ ዝበሃል ምጥፍፉን ገለመሊኡን ማለት እዩ ኩሉ ሙስኑ ግዕዚኑ ወዘተ ተግባሩ ኩሉ ኣሎ ኣብ ትግራይ ቤተ ክህነቱ እንታይ ይፍጸም ስታሊን ደርጊሕዎ ኣሎ ክሰምዕዎ ኢኹም ማለት እዩ ሓደሽቲ ኮይንኩም ነዚ ቻነል ሳብስክራይብ ብምግባር ጀምርዎ ግርም ነባራት እንድሕር ኮይንኩም ሃናፃ ይርእቶ ጻሕፉ ለይ ሰባት ከስማዓኩም ናብኣቶም ከይድና ወይ ከዓ ክትሪእዎም ኢኹም ሳይ ከተንብቡ ኢኹም ኖሄማም ይቐኒለይ ብጣዕሚ ላይክ ገይሩለይ ነዚ ቻነል ወይ ከዓ ነዚ ቪድዮ ማለት እዩ ብጣዕሚ ይቐኒለይ ጆሃንስ በየነ 64 ሓደ ተጋሩ ሓገዝ ካብ ሻዕብያ ብሓቂ ድዮም ትጽበዩ ኣይገርምን እንታይ ኢኹም ትኾኑ ዘለኹም ማለት ካብ ዝስዓጽሚ ይብለና ኣሎ ማለት እዩ ሓራይ ኣክሊሉ ዲላሱ ይቐኒለይ ማለት እዩ ዮሃንስ ኣነ ኣክሊሉ ዲላሱ ኣነ ናይቲ መንእሰይና ሓሳብ ኣገላልጻ ብጣዕሚ ደስ ዝብል እዩ ናትካ ሓሳብ ምክንያታው ዝኾነ ስነመጎት ብፍላይ ኣብቲ ሰባት ምጽላም ዝበልከያ ደስ ዝብል እዩ ማንም ሰብ መዓልቲ ሓሊፍካ ሕማቕ ትብሎ ናይቲ ባህላይ ሕምቀት የመልክት ዋላ ፈታዊኻ ሕምቀቱ ብእዋኑ ምዝራብ ናይ ሓቀኛ ሰብ መግለጽ እዩ ከምዚ ዓይነት ብሩህ ኣእምሮ ዘለዎ መንእሰይ ክባራት ኣለዎ ዝብል ርእቶ ኣለዎ ማለት እዩ ይቐኒለይ ኣክሊሉ ሓወይ ብጣዕሚ ክብረት ያበለይ እቲ ሓቅስ ንሳእያ ከም ኣያ ክትነትክ ዘለዋ ካብ ዝብል ጉዳይ ተበጊሰ ማለት ኣብ ሰዓቱ እንተኾይኑ ሓሳቡ ምዃኑ ዝፍለጥ ሓደ ሰብ ግዜ ተጸብይ ዛረበካ እንድሕር ኮይኑ ጥቕሙ ክሳብ ዝረክብ ሒዝዋን ይርታ ጉዳይ ማለት እዩ ሓቀኛ እንተ ዝኾነ ነይሩ ግን ካብ መጀመሩ ይጀምሩ ነታ ጉዳይ ሒዝዋ ደይ ኣይ ዛረበላንዶ መጀመርያ እዚ ኣሕማቕሲ ዳሕራይ በፂሓ ጽብቕቲ ትኾነሉ ገለ ነገር የላን ወዶ ኣብ ኣን ሃልበት ያ ክትዘረብ ነይርዋ ነዚ ኣውኒና እታ ጸለመ ጠቐነ ትብል ነገር ምዚኣ ተታሒዛ ስለትመጽእ ፈሪና ከነቃል ዓደልና ማለት እዩ ብጣዕሚ ትክክል ዝኾነ ሓሳብ ኢኻ ተዛሪብካ ግርም ይብራህ ደስታ ሰላም ክቡር ሓውሽደን ሰላም ክትሁሉ ምነ ንፉዕ ድምፂ ውፁዕ ህዝቢ ምዃንካ ብጣዕሚ ኣብ ዓለም እቲ ኩሉ ዝምነዮ ታሪኽ እዩ ዝብል ርእይቶ ኣለዎ ይቐኒለይ ይብራሓወይ ብጣዕሚ ይቐኒለይ ሄለን መብራህቶም ላይክ ጌራቶላ ነዚ ቪድዮ ሄለን ሓፍተይ ብጣዕሚ ይቐኒለይ ሪኣክሽን ኦን ዩቲዩብ ዋይቲቲ ላይክ ገይርዎ ነዚ ቪድዮ ብጣዕሚ ይቐኒለይ ኖሄማውን ላይክ ገይርዎ ኣሎ ሶ ናብ ናይ ሎማዓንቲ ቪድዮ ሒዘኩም ክሰግር ኣብ ናይ ሎማዓንቲ ቪድዮ ቀጥታ ብዘይ ዝኾነ ይኹን ኤዲት ብዘይ ዝኾነ ይኹን ሳምቲንግ ናብታ ጉዳይ ሒዘኩም ንስገር ግርም እታ ካሜራ ቀጥታ ካብ ዋናኣ ካብቶም ሰብ ማለት እዩ ብዘይ ዝኾነ ይኹን ጉዳይ እታ ኣውቶቡስ ትማል ትገፍፍ ዝነበረት እዚኣ እያ ማለተይሲ ስክሪና የለ ከለራ የለ مرأي كاليو سو أبعل اللاتكم ኣብዚ ጉዳይ ሰሚዕኹም እንድሕር ኮይንኩም ዝበክም ማይ ናብ መሰልጠኛ ሒዝካዮም ቀጥታት ከይድ ገለገለ ዝብል ኣዶ መዓንጣ ሒዛ ብዘይ መቐነት ዝወፀት ወላዲት ኮታስ 2013 ዓመተ ምህረት ሰማይ ፈሪሱ ሰማይ ትግራይ አስገምጊሙ ኣይ ዝናብ ኣይ ኣውሎ ንፋስ ኣይ ሓዊ ኣይ ሁበቡላ ኣይ ከም ሶዶም ገሞራ ብሓዊ መሬት ትግራይ ክባርዕ ከሎ ዝነበረ ህሞትን ኩነታትን እዩ በቃ በሓፂሩ ዘሪኤካ ማለት እዩ ምንም በአካል ሪኢኹሞ ዝነበርኩም ሰባት እዚ ኩነታት እዚ ብቐጥታ ይዝከረኩም ኣደ ትግራይ መቐነታ ሒዛ ወይ ከዓ ሕቆያ ተደጊፋ ከምዚ ኣላ ጠጠው እንተይላ እቲ መርገምን እቲ ስቃይን ኣብኡ ይዝጅምር ሽዑ ይዝጅምር ሰላም ከምዚ የለ ዓድውን ሽዑ ይዝርዳካ
كل جزء اتولاديت كم زي أيلا فوتو مستلعلتيا تنقدم حجز نبرة نايس أي فوتو تاتون كم عين تحجز الله فوتون تماسا ساليتيا تا فيديو مالتي فوتو خا أيكونتن إديتي تجبرت أي موتت أي قعزت مس من كت قاطع مس شيك أزمت كاميرا أي مالتي مالت انت بره ليا زي رئي عور ويكا ندا فلت يا زدك أساس نغني كان يسمع انت زي كوينو اتازربا كم زلاتا زي آيا ترى نجار على دو اوف كورس اصبيكم اللي هم رايوا قفا يبلو مقل دك مقل هاي تعشو دك مقل هاي تعشو هاي تعشو هاي تعشو دك مقل هاي تعشو حزب تبع هاي تعشو هاي تعشو هاي تعشو زيهم لقامس كاي عشوهم احنا لبيمنا اللي دمنا قعنا لا زائره تراز نسران كاي رخبنا سقال حجرينا اب سدتنا هجرن كرتتلنا كلاتنا سدرا اسبيات سديدا خغزانا بسدت وصع ولا حانتي لمعات يله حبتي يله بتخنتن بتيمتن هاهلي قمنا بقى يجوا غايت عشو قدم زعشهم ما ياخلوكم زعشنا ياخلنا زعشوا ابوتات اب حقوتاتنا زعشوا ابوتاتنا اكوتاتنا زعشوا اخلو حزبي لم تسووا زو اخلنا زم دم زي راون كاتردون صدركم ايموتكم كبيتسوكم ايموتلكم تردون نسوم كاجيجكم نازلكم فينا يلنا نحن مالت اي تجاجنا اي حسنا زي اللي ابتجراي زي اللي حبريتا كساحجي اي محللفنا عدنا خنصلم كبابينا خنصلم قالسنا خنعون ويكا خندون ويكا انا حزب تجراي جغننتو قالسو فتحو نفتحي لز قالس ነገር نخننور ويكا صلولو خنلكي استزارمنا يزربا يله كاب بعلم زوصه انصباريقنا اغاوحنا ييو بتزربا كله كمزي موصيو تمالي مبزحتو كمزي عينت رئيتوتاتي نيرو حقኛ ዝኾነ ካሜራ እንደሊና እዚ حق ድዩ ሓሶት ድያ ይፍለጥን ዘሎ አንተም ሰባት ኣብ ገለገሊኡ ኻ ኣይንፈልጥን ወዘተ ወዘተ ዝባል ነገር ኣሎ ማለት ከምዘ ይፈልጥ ገር ዝተሰበኸውን ሰባሎ እናራአየ ኣይራአኹን ዝበለውን በአካሉን ስለ ነሰምዕ ወይ ካ ስለ ዝርእ ዘለኹ ማለት እዩ ከም ዘሎ ግን ኣሎ እና ኣብነት እዚ ማለት እዩ ሓላፊ ቢሮ ኮሙኒኬሽን እዩ يفلت ده يفلت يو نسمعيه. أجرنا بسوشيال ميديا نتنقص أسرينا لنا بحيلي سب كيف تجديدو زجبر زبون يكون عينة من قصاص جنا نتمنى حسوا زلنا نايم خاتم من قصاص أول زود زحلمت ون زحسون سلا زخانة كم زولا من قصاص بزخانة يكون معك كني عبالنا زلوا يكونان مالتي بوجن منجستي يسعر زول ده أنفتوه والله زرزر كسعريو تسعريو لمتى يخوم زوال خونات تفتكروا زبل كرائيو أو كم زوال خونات إذا لو مزبها الأكلات نايم انجستي ويم دم نايس الأكلات اللي حرها اليوم كوينهم من محدارون هجاون سجمتي بجلس خوس سديو مادتي. أبغى قرم سلازي رئينا لنا كم هاجرنا نحن ون أما حوراو ميديا نتنك أسقسم سجمتي كوسودو ويكا سجمتي كوسر مخالم انجستي مالت نتهم كم زيزجبرو انتاي زجبرو من الباتون زي تبهلو زغبرو كله خم زخول زخون أكلات ينصبر الله مالتي جن سقوم تخسر كم زغل نحبر نفتو زبل رئيته يبكم الله أنا يكون حلاف قداي كوميونيكيشن بعلو الدكتور مالتيو رئيته والله هايل دبيت أنا حق ده حسي مردات اللي نزولكم كالي توسخ مالتيو سمعوه فابوزح توهين فتلوركون أغريبا أبز حلفة قفا يلن قفا يلن بروباغندا ويلا أنا ثلاث نجارات ناودكت كي وصلنا بذا قفات ملكت فرح لن قفال له سلز بحال علون سلز غنا بذا حد بوتاتات سلز الله ولا مقالة علّو دقم كي يقففوهم جنزب زهو سكع 50 شح كفيلم دقم كي يقففو بقى كي تقربوهم دحر عزيلم مس بوليس ديو مس زقفت زلنا يقبل ديو سراداد أسبات علّني قرم حجي أب إثيوبيا حدش ستايل يزلو حنت حق راح توصل أب تقرأ راحونا يكون حنت حق توصل إتحق نسا كتفتس أمديا أي كتفتس من جنا أنت تفلت أتنهالوت بوليسن حيل أكل تان تبنجون عدكون حيزو مسس ده دحري خايقوي جنا كو يتحقف تبرلمان تزرب مسبلة مالتي كم زيلو نمنت عيقوي خاتبل ده حراي موسيو زي أتكفل لك زي أتقبر لك قليب لك يبلي انتلك أتحزي تجارو خمسة أخواني يوم ناب سربيت وسير كادقون نخليه كفاليه ولا حنتي زبها لجريل الحجن حجة ونتن مويتو زخون الجزية لو مثل زخونة كابتو موت كأمالتي
تحت مقابر زول حقي وصي اب تግራይሲ even ኣብ ዓለም ተራእዩ ዘይፈልጥ non retroactivity of the law ንድሓር ተመሊስ ሕጊ ንኽሰርሕ ማለት እውን 26 እንሃለናስ ናብ 20 ተመሊሱ ንመጀመርያ ግዜ ሕጉ ወጽዩ ነቶም ዝሞቱ ብምንታይ ክቆጽዕዎም ምዃኖም ብመንፈስ ድዮም ኣብ ገነት ድዮም ክራኸቡ ኣብ ሲኦል ድዮም ክራኸቡ ኣብ ምንታይ ይትፈርዱ ናይ ተፈለጠን ከምኡ ከም ዝወጸውን ንፈልጥ ማለት እዩ ኣብ ትግራይሲ ከምዚ ከም ዝወጸ ኢሉሉስ ን20 ንድሓር ተመሊሱ ሕጊ ክሰርሕ እዩ ንድሓር ተመሊሱ ማለት እዩ ሕጊ ኣብ ዘይብሉ ሕጊ ኣብ ዘይነበረሉ ዝተፈጸመ ገበን ብሕጊ ይዳነን ወላ ሓንቲ ከምኡ ዝበሃል ነገር የለን እዚ ጉዳያት እዚ እውን በአግባቡ ከይተራእየ ሕጅውን ከምዚ ዝበለ የለን አሎ የለን እዚ ሁሉ ንምድርባሽ ዝተገብረ ነገር እዩ አሎ ግፋ አሎ ምግፋፍ ከም ዘሎ ንሱን ይኣምነሉ ኣይተዋፀን መርቱዕኒህኒ ካብ እሚን ካብ መቀላስ ከመይ ገይረ ሕዝናብ ግፋ ትቕየር ብለይ እንተልኩም ግን ነቶም ዝገፉ እከለ እንዳበልና ክነቃልዕ ክንጀምር ኢና ርእስ መንጀሪኖ ዋ ከምሳሌን በዩቲዩብ ቅርሺ ትፈልዕ ኢልካስ ብዘይኮን መረጃ ህዝቢ ይትረብሾ ደለካ ለለምሓሪ ቅርሺ የለቃሕኹምኒ ኢሉ ክሕድና እኮ ዋ ከም መንጀሪኖ ግፋየለ ኣብ ትግራይ ላዝኻ ሓደትስ መሓረ ለየለቃሕኹምኒ ኢሉ ክሕድና እወ ግን ብጣዕሚ እየ ዝፈትየኩም ኢልና እዚ ከም ናይ ጀነራል ጆርሜንጋ ክስልቲ ይጥቀምሎ 2013 ይጭፍጭፈካ ከዚ ድማ ይፎቴካ ይብለካ ይገርመካ ቆያ አያዋይ ዝረሳዕና የኮይ መስይልዎ አየ ግዜ ደንቆሮ ዝነግሰል ግዜ ባጽሕና ደንቆሮ ማለት ከመን እዩ ከም ሃይለ ደደቢት በቃ ጀነራል ናይት ግርም ተረዳዲ አለ ሕጂ ግን ሃይለ ደደቢት ማሓይሽ ይዝመስል ማለት እዩ ሓቂ ክዛረብ ጀሚር እዩ ወል ውፉይ እዛ ጉዳይ እዚኣ አጸቢቁ ነጊርና ነይሩ ማለት አጸቢቁ ነገርና ከለ ግን ከምዚ ሽዑ መብዛሕተን ውፉይ ተዛረበን ዋ አታዚ ሰይኹውን ኢኻ ትብሎ ፍላክ ዛረው خلق ለخላላ ግደፎዚ ሕጂ ካብ ዘለዎ ባህጊ ተወግሲ ዛረው ዘሎ እምበር ከምዚ ሰይኹውን ኢኻ ትብል ሰብ ኩሉ ሰብ ከም ኣኸም ዝብል ስርግፀኛ እዩ ግደፎ እንደው ባዕሉ ፊኮ ብርጌድ ሓመር ስለ ዝኾኑ ኣብ ትግራይ መሬት መቃለሲ ደልዮም ስለ ዝኾኑ ብሓልፉ ቅድም ሕጂውን ከምኡ ዝበሃል ነገር ስለ ዘለዎም ሕጂ ከዓ ነተቃልሶም ዕንቅፋ ስለ ዝኾኖም ጽምዶ ሳምቲንግ እምበር ከምዚ ኣይኹውን ኢኻ ትብል ኮይና ሆነ ተከናወነ ኮይና ተኸናዊና ምንም ክንገብር ኣይከኣልናን ኮይኑ ውፉይ ኣብ ምጅማር ጽምዶ ካብ ዝበሎ እዚኣ እያ ካብ ጀነራል ሻዕብያ እዚኣ ይዝማር ናትካ ከላ ግበር ናትካ እስር ቤት ግበር ናትካ ጉድጓድ ግበር ናትካ ፈታሽ ግበር እዚኣ ይዝማር አክቲቪስት ትግራዋይ ካብ አክቲቪስት ናይ ሻዕብያ እዚኣ ይዝማር ግበር ኣይትግበር ይዝማር ሕጂ ትግራይ ግበር ኣይትግበር ክትኣትዮም ዝሰሩ ዘሎ ወራሕዋትና ናይ ፍሪደም ቃል ስጋጢሞ ማለት ሕጂ እዚ ዝሕል ኩናት ናይ እምሮ ናይ ስራምሮ ኩናት ሻዕብያ ኣብ ኤርትራ ከይ ቅድሚኡ እዚ ጉዳይ በቃ ምንም ክትብል ኣይትኽእልን ኢኻ ቀዲሙ ተንቢዎ እንታይ ኮነስ ሪኢዎን ድሓር ተመሊሱ ኣይንፈልጥን ግን ታይም ፕሮጀክሽን ነይሩሲ ውፉይ ናፍቲ ታይም ኣትዩ ንድሓር ካብኡ ተመሊሱ ምናልባት እውን ኣክሰስ ኦፍ ታይም ኣለዎ ተኾይኑ በርሰብዚ ክትግምት እውን 100% ከምዚ ትግምትን ባይዞይ ምናልባት እውን ዝሓለፈ ተመክሮኦም ከም ከብዲ ኢድጋ ወይ ከም መጻብዕታ ከምዚ ያውዚ ረንሱን ኣይትፈልጠን ሃንዱ ተዘይ ኮይና ኣይትፈልጠን ሃ ግን ይፈልጥዎ እዮም ለካ ኣጸቢቆም ዝፈልጥዎ ተባህሪኦም ሶ ንሕና ድሕረ ደጊም ንሶም እንተይሎምና ሓቆም እዮም ማለት እዩ በቃ ዞም ባዕሉ ፍይኹኑ ባዕል ሰልጠነ ግርማይ ሳምቲንግ ገለ ዝዛረብዎ ብዛዕባ ባዕዶም ዝራእይዎ ጉዳይ ንሕረሎ ድሕረ ደጊም ሕወሓትን ሻዕብያን ሓደ ንሕረዳ ኮይኖም ይቕጽለልዮም ንስኦም ክገብሩ ኦፍ ኮርስ ክንኣምን ክንፈልጠን ኣለና ግምት ሲልና 2% ነቦ 98 ናኣምኑ ማለት እዩ ማይ ጋድ ኣራዳ ኣምረኛ ዝኾነ ጉዳይ እዚ ከዓ ኣብ ትሕጂ ዝነበረ ግዝያዊ መንግስቲ ኣብ ትግራይ ማለት እዩ ኣብ ትራንስፖርት ኣዝዩ ሞደርን ዝኾነ ሲስተም ክህሉ ዝገበረን ብኣግባቡ ከዓ ዝመርሕ ዝነበረን መንእሰይ እዩ ታደለ መንግስቱ ማለት እዩ ብጣዕሚ ጎበዝ ዝበሃል ሰብ እዩ ክለፍዕን ሰሪሑ ንትግራይ ጥብ ከብልን ብረሃፁ ማለት ካብቶም ጎበዛት ተባሂሎም ዝተገለጹ ኣብ ቤት ዕዮስ ርኢናዮም ካብ ዝበልዎም ገለ ሰባት ከምዚ ዝኣመሰለ መንእሰይ እውን ኣብ ፈጻጸማ ስራሕ ማለት እዩ ኣሎ ድዩ ዝበልዎ እዩ ነይሩ እንሆ ከዓ ፈንጊሎሞ ድሕሪ ዝተወሰነ እዋን ምክንያቱ ተሓድሽ ቤት ምኽሪ ዝነበረ ቤት ምኽሪ ምስ ተመለሰ እቶም ዘይመኽሩ መኻሮም ወፂኦም ክንመክር ኢና ኢሎም ማለት እዩ ከም በዓል እዚኦም ዝኣመሰሉ መንእሰያት እውን ኣውፂኦሞም ብጣዕሚ ኣዝዩ ጎበዝ ዝበሃል መንእሰይ እዩ ጎበዝ ዝበሃል ራእይ ዘለዎ ሰብ እዩ መሳርሕቱ
ከባቢ ቢሩ ዘለው ኩሉ ዝኾነ ይኹን ኣካል ማለት እዩ ብጣዕሚ ገይሩ ዘድንቆ እዩ ማለት እዩ ጦርነት ኣብ ትግራይ ንክካየድ ዲዛይን ገይሩኒ ኣብቲ ኣብዚ ድፋዕ ዝሕዝሞ ንሕና ሓመድ ፍንጫና ብሚሳኤልን ብድሮንን ክንወፅእ እዩ ተደሊኒ ኤርትራ ክትወድም ኣይደልያን ትክክል እዩ በቃ ኢሉ እኮ እዩ ኢሎም እኮ ማለት እዚስ ግምትስ ኣይኮነን ኣወል ስዒድ ተዛሪብዎ ወዲ ጣባ ተዛሪብዎ ሜሮን ተዛሪብዎ ኣብርሃ ገብረ ተዛሪብዎ ኩሎም ቶም ኣብቲ ድጋፍ ዘለው ጆርጆ ድራር ተዛሪብዎ ኩሎም ተዛሪብዎም እዮም ሶሎ ሚድያ ተዛሪብዎ እንታይ እተወና ንሕና ጽምዶ እንዳበልናሲ ጽምዶ እንዳበልና ሳምቲንግ እንዳበልናስ ዕዊና ንሓንቲ ዓድስ ኣብዚ ውግእ ካብ ነካይድስ ዘይን ፈንታስ ዘይነብሎ ኢሎም ቃል ብቃል ተዛሪቦም ሕድ ሰብስ ቃል ብቃል ተዛሪብ እቶም ዝፀዋዕ ኩልኩም ሰባት ማለት እዩ ቃል ብቃል ከምኡ ንምግባር ዝዓለመ እዩ ውግእ ካባና ንምርሓቅ ዝዓለመ ኢሎም ተዛሪቦም እዮም በሃንዳ ወልኻ ጉን ናበልካ ቡን ናበልካ መከራ ተጽመን ዘለኻ ሰብ ኣነ በቃ ክሳብ ሕጂ ገሪምካ ንዘለኻ እምበር ንሶምሲ ነጊሮምና እዮም በቃ ቃል ብቃልስ ነጊሮምና እዮም ከምዚ እንድሕር ኮይኑ ጽምዶ ከምዚ እንተዘይከውን ነይሩ ትሕጂ ተወልድ ዘሎ ነገር ኣይም ተወለደ ነይሩ ምክንያቱ ድሕሪ ጽምዶ መውላዳ ምስዕቤት ጽምዶ ተታሒዞም ዝማዕበሉ ጉዳያትን ኣብ ድሕሪ ክርስትና ጽምዶ ዝመጹ ጉዳያትን እዮም ሕጂ ሽሻይን እንጀራን ናይ ትግራይ ኮይኖም ዘለዎ ግፋ ሞት እስር ቤት ወዘተ ዝባል ማዕዘያ ውድሕዋት ቅድሚ እቲ ሕጂ ጽምዶ ዝነበረ ማለት እዩ ፖለቲካዊ ሓሳብ ናረኣያና ፈላላይ ንዘለዎ ተኣሰር ነይራ ኣይተኣሰረን እኮ ኣይእሰርን ትግራይ እቲ ዝሓሸ ናይ ምዝርራብ እቲ ዝሓሸ ናይ ምክታዕ ሓታ ክትበሃለሉ ዝነበርካ ማለት ንሱ እዩ በቃ ባንጻሩ ማለት እዚ ናብ መወዳእታ ሌቭል ኣብቲ መወዳእታ ታሕተዋይ ፀፍሒ ንኽህሉ ዝገበሮን ኣንደር ንኽኣቱ ኔጌቲቭ ካብቲ ዝነበሮ ናይ ዜሮ ነምበር ንባዕሉ ናብ ኔጌቲቭ ንድሓር ስላይድ ንኽገብር ዝገበሮ ሻዕብያ እዩ እቲ ዲዛይን እዚ ብምንታይ ፈሊጥካ ንድሕር ዳልኩም በካይዱ ብኹነታቱ ማለት እዩ እንታይ ዝበሃል ምስ መን ከም ትውዕል ንገረኒ እሞ ስራሕካ እንታይ ምዃኑ ክነግረካ እኮ እዩ በቃ ብሓፂሩ ምስ መን ከም ዝውዕል እንተፈሊጥናዮም ስርሖም ከመይ ኢሉ ክጠፍኣና ድሕረ ደጊም ክትፈልጥ ኣለካ ፈሊጥና ኢናኻ ፈሊጦም እዮም መብዛሕትኦም ሰባትሲ ኣፀቢቆም እዮም ገሚቶሞ ማለት እዩ ለውዚ ተክል ያን ዘለ እዚ ከዓ ኖ ይባል ዘሎ ወጣቶች እየታፈሱ እንደሆነ ታምናለህ ኪዳነ ተሓፊሶም ምዃኖም ተኣምን ዲኻ ተባሂሉ ዝተሓተተ ኪዳነ ኣመነውን እኮ ማለት እዩ ኣይ ሓሶት እዩ ኢሉ ማለት እዩ ሓሶት እዩ የት ነው እየታፈሱ ያሉት ትግራይ ውስጥ አረጋግጥ አንተ ታምናለህ አታምንም አንተ ኪዳነ አፍታ የለም ትግራይ ውስጥ ምንም አፍታ የለም እኔ በትግራይ ውስጥ ነው ያለሁት አፈሳ እንደ ድርጅት እኛም አንቀበልም ምክንያቱም በአፈሳ ታጋይ ልታደርገው አትችልም አንድ ሰው አምኖ ተቀብሎ አምኖበት ነው መታገል ያለበት እኛ ትግራይ ውስጥ ባደረግነው ማጣራት እንደ ድርጅት አፈሳ እንደሌለ ነው ያረጋግጥ ነው ግርም ከምዘ የለኢና አረጋግጽና ድርጅት ከም ድርጅት ንሕና ኣይና ኣምነሉን ከምዘ የለኢና አረጋግጽና ጽቡቅ ባዕሉ እዩ ተዛሪቡ ዘሎ ድሕረ ደጊም እዚ ድርጅት እዚ ናቶም እንታይ ነበረ ባይቶና እቲ ድርጅትኩም ናይ ሓሶት ድርጅት እዩ ኣብ ትግራይ ግፋን ሓፈሳን እናሃለወ የለን ኢልኩም ተዛሪብኩም ኢኹም ሓሲኹም ኢኹም ስለዚ ኣይተቀበልዎን ከም ድርጅት ዋላ እንተኾነ ግን ከምዘ የለ ኢልኩም ስለዝሓድኩም ድሕረ ደጊም ማንም ዝኣምነኩም የለን ተደራጀው ኣይትደራጀው ስቁልኩም ኣኡ ክትመላለሱ ትኽእሉ ኢኹም ዋላ ማይ እንተተቆድሑ ድሕረ ደጊም እሲ ከም ዕንዘር ንህቢ ፋሕብትን ዝበለ ፖለቲካ ሒዝኩም እዚ ጉዳይ እዚ ምንም ከም ኣይወጻኩምን ኤኒዌይስ ሓቂ ተዛሪብኩም ኣብዚ መሰየኩም ተተሓድሩ ይሓይሽ ጽቡቕ ነይሩ ማለት እዩ ናቕፋ ፕሬስ ሕጂ ናቕፋ ፕሬስ ቀጢሉ እታ ኣጻብዕቱ ናብ ትግራይ ተኺሉ ኣሎ ማለት እዩ በቃ እቲ ናይ ናቕፋ ፕሬስ ዘሎ ናይ ሚድያ ናይ ፌስቡክ ሳምቲንግ ገለ ዘሎ ፔጆም ከዓ ንኽጽሕፉ ኮነ ኢሎም እቲ ናይ ዓይኒ ናይታ ካሜራ ዘዋሪት ካሜራ ትበሃል ነይራ ቀደም ኣብ ኤርትራ ዝኾነ ፕሮግራም ነይሩ ዘዋሪት ካሜራ ዝበሃል ዓይኒ ካሜራ ዲ ዘዋሪት ካሜራ ኹም ድሕሪኡ ዝኾነት ፕሮግራም ኣብ መንገዲ ሃንደበት ዝኾነ ነገር እናተገብረ እንተሎ ትቐርጽ ገለ ኹምታት ነይራ ፕራንክ ሳምቲንግ ገለ ነገራት ነይርዋ ኹም መምህር ገለ ትረክብ ከምታት كم آيات أنا تعطوا ميديا حجي نابي جيرو ما تعيننا تخميرة بتقرأي فوكس جيرو ما حجي أو تيون جيرو ما مالتي ويل في كسر كاميرا نقفة بريس تايتبل إتا بريس دي أمالتي مسمر إنترنت بقولتوف أقوارص أوه تقرأي كسب من اللي أحرات وط زوجوا عبعنتولو زوجوا تحزوه باي ذا واي زي تترجمه خوها بيزلو زوجوا تحزوه مالت ترجمه ترى لنا مالتي
ቀንጽልዎ ወይ እሰርዎ ወይ ገለ እዩ ስለዚ ጥሕሰሰኦ መሰል እዚ ትርጉም እዩ ባዕሉ እቲ ፖለቲካዊ ሕጽቦ ይካየድ ደፊሩ ካብ አዲስ አበባ ክዘርግ ዝመጽእ ድማ ክግረፍ ምዃኑ ክፈልጥ ይግባእ ጽቡቕ ኣለኻ ሞይ ሎሚ ዘይከተተ ብደው ከም ዝሞተ ምዃኑ ክፍለጥ ይግባእ ዝብል ናወምኦም ዝለኣኽዎ ናወምኦም ሞንጀሪኖ ዝለኣኽዎ ማለት እዩ እቲ ደብዳቤ ናወምኹም ሞንጀሪኖ ኣምኹም ሞንጀሪኖ እታ ልእኽኩማ ዘለኹም ደብዳቤ ሒዛታ ክትጠፍእ ወይ ክትመውት እንተዘይኮይና ምንም ለውጢ ኣይተመጽን ናቕፋ ፕሬስ ከዓ ከም ፕሬስ ማለት እዩ ከም ፕሬስ ዌል ሴድ ኤንድ ዌል ዳን እቲ ትገብርዎ ዘለኹም ጉዳይ ሞር ንምቅላዕን እቲ ናታትኩም ዘሎ ናይ ቃልሲ ልሕቲት ውሽጣ ዘሎ ስርሒትኩም ንሕና ከም ቦሶሮ ሰበይቲ ዝሰርሓቶ ዳንቴል ብትንትን ብምባል ንኻልእ ሰብ ክነሪኦ ከመይ ከም ምዃኑ ንስኻትኩም ሲ ኣብ ምንታይ ዓይነት ድሕረ ባይታን ስነ ምግባርን ከም ዝተሃነጽኩም ክነሪኦኩም ዕድል ትፈቕዱልናን ትህቡናን ስለ ዘለኹም ብጣዕሚ ይቐኒልናን የኽብረልናን ማለት እዩ ናይ ብሓቂ ማለት እዩ ሕጂ ግልጽ ጌርና ናቕፋ ፕሬስ እንታይ እዩ ዕላምኡ ፈሊጥና ኣለና ኣብ ትግራይ ኢንተርኔት መጥፋእ ኢንተርኔት ማለት ቤዚክ ኒድ እዩ ሕጂ ኣብዚ ሕጂ ሰዓት ማለት እዩ ንምንታይ ከመይ ኢሉ ቤዚክ ኒድ ኮይኑ ኢንተርኔት ኣብ ትግራይ ሲ ከመይ ኢሉ ቤዚክ ኒድ ኮይኑ ኢንተርኔት ሕተቱኒ ኣጸቢቐ ክምልሶ ስለ ዝደለኹ እየ ማለት እዩ ኢንተርኔት ማለት ባንክ ማለት እዩ ባንኪ ቴሌኮም ማለት እዩ ኮሚኒኬሽን ተዝየልዩን ባንክ ተዝየልዩን በሊዕኻ ይተሓደረን ሕጂ በሊዕኻ ዘይተሓደር ተኮይንካ ምግብታ እዩ ቤዚክ ኒድ እዩ ዘይትፈልጥ እንተኮይንካ ብዛዕባ ቴክኖሎጂ አንታ ደንቆሮ ፀሓፍ ናይ ናቕፋ ፕሬስ እንታይ ኢልና ክነረድእካ ከም ንኽእል ኣይንፈልጥን እንታይ በሊዑ ክቃለስ ሰቢኻ ከም ኢልካ ትዛረብ ዘለኻ ባንክ ተዓፅዩ ማለት ሕድሕድ ከባቢ ምስ ገንዘቡ እንዳሃለዎ ይጠም ማለት እዩ ብቤዚክ ኒድ ብኸውድ ብነሴሲቲ ተታሒዙ ሲ ከምትናትካ ናይ ዓድኻ ፀማም ዝኾነ ስርዓት ዘለዎ ንሓንቲ ጉግል ፔጅ ብሮውዝ ንኽትገብር 15 ደቂቃን 5 ደቂቃን ኣብ ኢንተርኔት ካፌ ኣትዩ ዝጥቀም ህዝብ ዘሎ እዩ ዝመስለካ ዘሎ ኣብዚ ኮም ኣይኮነን ባንክ ዝበሃላሉ ኤቲኤም ዝበሃላሉ እዚ ኩሉ ነገር ኣብ ዘለሉ እዋን እዩ ንስኻ ኢንተርኔት ይተዓጾ ትብል ዘለኻ እቲ ትዛረቦ ዘለኻ ዘረባ ንባዕሉ ተመሊስ ዝሃርመካ ምዃኑ ስለ ዘይትፈልጥ ከም ዝናታትኩም ዝኣመሰለ ንቕሓትን ዘይንቁሕን ኣካይዳ ዘለዎም ሰባት ከዓ ንዓና ብጣዕሚ ኣዝዮም ጠቐምቲ እዮም ንምንታይ ሲ እቲ ዝኣገለ ናይ ተሓሳስባ እቲ ዝተኣጃጀለ ድኽመትኩም እንታይ ምዃኑ ኣጸቢቕና ክነሪአሎም ምእንታን ኤግዛምፕል ኢኹም ንስኻትኩም ምሳሌ ኢኹም ማለት እዩ ሶ ናቕፋ ፕሬስ ከምዚኦም ዝኣመሰሉ ሓሳባት እዮም ዘለዎ ሰለስተ ወንጀላት እዩ ተዛሪቡ ማለት እዩ ኣብ ልዕሊ ህዝቢ ትግራይ ኢንተርኔት ክዕጾ ክእል ኣለዎ ጥሜት ክመውት ኣለዎ ማለት እዩ ቴሌኮም ክዕጾ ክእል ኣለዎ ማለት እዩ ብኻልእ ባህላ ቴሌ ክሰርሕ የብሉን ክቋረጽ ኣለዎ ኢንተርኔት ማለት እዩ ቴሌ ተሰሪሑ ደው ኢሉ ክዛረብ ይሓደስ ኦፍ ኮርስ ስለዚ ክዕጾ ኣለዎ ኢሉ መበል ካልኣይ ዝኾነ ይኹን ኣካል ካብ አዲስ አበባ መጽኡ ተቃውሞ ኸርእን ኣብ ትግራይ እውን ዝተቃውሞ ብምሉእ ጨፍልቆ ዝብል ገባታይን ጨፍላቃይን ስርዓት ሶ እምቢ ንስርዓት ህግደፍ ይባሓጽ ጽምዶ ድሕረ ደጊም ዋላ ንእሽትለይ ናይ ተስፋ ምኽንያት ይምበራ ኣዚና ማለት እዩ ዜሮ ምዃናን ሎስት ፖይንት ከም ዝበጽሐትን ጌርና ነታት ትብላ ዘለኻ ነገር ብምሉእ ክነቕህማ ምዃናሲ ክትፈልጥን ክትርዳእን ይዘለካ ምኽንያቱ እዚ ሓላፍነት ወሲድና ገጽና ርኢና ንዛረበሉ ዘለና ኩነታት ክሳብ ጎሮሮና ዝነቅዕ ንዛረበሉ ዘለና ዘረባ እቲ ናታትኩም ከመኻትኩም ዝኣመሰለ ሽርሒ ዝሓዘ ሰብ ምእንተና ነቲ ህዝብና ከየደናግሩ እዩ ሶ ፈሊጥናኩም ኣለና ማለት እዩ ጸላእቲ ህዝቢ ትግራይ ኢኹም ኣዘ ሴም ታይም ጸላእቲ ህዝቢ ኤርትራ ኢኹም ፍሉጥ እዩ ግልጽ ጌረስ ኣጸቢቐ ነገረካ ኣሞይ ከምዚ ጌርኪ ኣሞይ ከምዚ ጌርኪ ዝብል ማለት እዩ ተሓፍተና እውን ተረድአትካ ኣላ ኣፍተርወል ጥራሕ ሒዝኩም ንኤርትራ ኣምጪኩም ንኤርትራ ናብ ድኽነት እቲኹም ናብ ትግራይ መጺእኹም ንኣና መምርሒ ክትወርዱ ከይተሓስቡኳ ኣዴኻ ዓይነ ሱር ትትኮን ኣዴኻ ስንክልቲ ክትኮን ትኽእል ኣዴኻ ዝኾነ ትትኮን ትኽእል ብዛዕባ ስንክልናን ፀገምን ብዛዕባ ድኻምን ሕማምን ኣዴኻ ኣብ ሚድያ ወፂኻ ምጉራዕ ምዕፋር ጅግና ኣይገብረካ ጅግና ዝገብረኒ ከምታ ትዛረባ ዘለኻ ኣዶ እታ ኣዶ እንታይ ተሸኪማ ዘላ ሓዲኻ ተሸኪማቶ ዘላ ጽቡቕ ጅግና ዝገብረኒ ከምታ ኣዶ ወፅያ ዘላ ክልተ ሽቦ ናይ ወርቂ ዝኾነ ሳምቲንግ በዚን ገይረ ዝኾነ ሰዓት ገይረ ቱታ ተኸዲነ ወፅየ ሻወር ገይረ ሳምቲንግ ለስላሳ ጥርሙዝ ኣብ ታሕቲ ኣቐሚጠ ምዝራብ እዩ ጅግና ዝገብረኒ ኦፍ ኮርስ ንብኸውድ ዝሓስብ እዚ ኣያ ጅግና ትገብሮ
كم أول سعيد زأمسلة كند عنقولة تخون أمره نزلات تسب زي جيجنات قبرة تغل كالي جيجنات قبرة نجاريلا جيجنات قبرة كأجن أمس يوم أميت أمل كارلو عدنا للدينان كم زين هم تريد لها إذا دوسي تري الله هذا بدن بجركا أبتقد ميتا أبتتقى مكينة له يخرج له مكينة تعدوجن تري الله خير تاي تشكي بخمزة هو ترأيك الله بزعوة ديخا بزعوة زاد ديخا دي أزيت زارب نحركين كحدا أول سعيد بزعوة ديخان بزعوة خالي سبن نخت الزارب سمعت تحت واي النزيات قعسب كتكوني زقبا كانيرو صون السخاء inferiority complex لزلكا أديخا تتسقي ما ندهر كوينات تسقما وشت أو حيت أطو أختبكي إزول لو عيلكا سلز قدف كيان abandon سلز قبر كيان بو سلا رح ريح كيان رح قيت كيان سلز متس أخاسي قومنا قرار لو ويل كي أخا تزارب زلخا مالتي أزيسي لوجيكيو كما خان إذا أموصلو نعيسران حدن كفل زمن دحرات كأمن زغ اللوجيكي أوف كورس قلنا مبزحته سب كأمنه أيكل كأمنه خمسة يغل زعبة عد خادم معه بزعبة عدها بزعبة جلس بالينجركا عبي زبل زر سلازي أنا بزعبة عدي مسلك هاجري بزعبة ديكا مسحواتي زار مالتي سلازي عدي نابز أبزي كريتيشن سران شوتشن سران حدن كفل زمن مش عنشو متبيت رحمة تماريس هذا العدي سلام انتاي مين ناب هو وين ناب مريس وايدس كزارب قدنيو بزعبة قبل بياز طرف زول حوي بزعبة سميوا زلو عدي بزعبة منا اسيات سينا زل عدي كزارب قدني سلازي زوم عدخا ندخا انقله بزعبة فتح زي رغبة الدخا كتزارب عليك بزعبة فتح السعنة هاجر كون كتزارب عليك دحر بايتو امنا يفقد لهم منكم دحر بايتو اما اصوم دحر داري خيو ناي صلايهم تتصامدوا زلو امبار حزب ما اكلهم زغبر ايكونن وصيت ناتو عبنت اب ارترا من 30 عامت ملو ارترا منسي ارترا ناتغففه غدد عسكرنا خبز خون اورد على ملو تفلط حقي احنا خامس اخرنا واناتات ابزبانا سل صحي از بهرزي اذا عيت منفس زي بقطنا بتግራይ مصندي تግራይ اوريدي كوم عيت بهر اي نبره سلام تحجكم خوينو وصيتنا يصمدو وصيتنا يصمدو هو وصيتنا يصمدو مساد غيازو على زرابيعي هلا تزيد مد طراط دمد هلان طراطن يلميدو حوحاتسي هلان طراطن هغدف يلميدو نايت ادي هغدف سكلتي يلميدو زغرميو مالتي اس اميزينج ايبايزوي كمزي يلو كفتنيو الى ايغمت نيرمبر هابن كم زغبر يغمت نير حقن مزرا كمزي كون كم زغل مسمحاست يوقعي يعللي مالت نغمتينا جن بخندزي فطنت ايغمتن فصبيت ايغبرن بحصير فطنت اول سعيدن مسلاتومن اتوق قلطيفو كل على كابزلوم دليتن باغن موتن وقئن بفلاي ونسي تزنقعنا انتا كون يفطر يخون زبل سقات سلازنورم بتعميم شكل غيرمو غلغل يوم امنت كم بعل مونيكا خالوت وزت زامسلو نتغدا حجنا امنت كقاومو جميرم تمجمريا كبابي كم بعل نيرم بصحات ورا صمدس تايغللو انت سؤالكم اندو تولو اندو بولو انتايخوم غله خمزي وراد مرع غله مالتي ياتا قلاطفو اندو بل اندو غلغل لوم يوم قيرم مدحراي within 1 week you صمدو خمزيا እቲ ፕሮግራም ኣነ ባዕሉሲ እታ ጽምዶ ክሳብ ትርድእካስ ግዜ ተወስድያ ሱቂላ በሃንደበት ትርድእካስ ኣይኮነት ግዜ ስተድልያ ነይራ ነታ ግዜ ተልያ ጉዳዩን ኣፍጢኖማ ማለት እዩ ሶ ብጣዕሚ ኣዝዩ ዝገርም ጉዳይ እዚ ፈጢኖም ኣመና ሸኩይሎም ህጹጽ ያ ዝብእስ ቀርኒ ከፍቲ ነክስ ኢሎም ቀርኒ ከፍቲ እዮም ነኺሶም ቀርኒ እዮም ሒዞም መንእሰይ ኣንተ ድኾን ነይሮም እዚ ኤርትራዊ ብለክሎም ኣብ ትግራይ ኣነ መጻኹም በትግራይ بليع ساتي كم تزبلو كاتا دلاتا عد تግራይ ገንዘብ ሂባ ዘእተወቶም ዘሕልፈቶም ዓዲ ዘለዎ የዝኽሉ ኤርትራውሲ በሊዖም ሰትዮም ኣብ ትግራይ ንሕና ትግርኛ ተዛረብትን ተጋሩን ብለከለና ይሕዋት ኢና ኩናት ድባል አይድለና ኣነ ኮኒ ኤርትራ እተው ይበልኩም ኣብታ ዘለዋ ኸይና ግን ናይ ዘለዓለም ሰላም ንደልለና ሰላም በቃ በሐሳብ ክንሰርሕ ኢና بحسب بك نعايز قرب الناس بيجيك تقراوي سيلم لكلهم كتصقع عن زخل كبل عن زخل كل نجار كخونه اللي زخل سي كرادا دان زخل بقانقا تقراوي ايو نحن هم من سياتنا لوت تاريخنا قرب تخكل الله نسخه ذول كي ولا حنت حتت يبولن نحن من سياتنا لوت تاريخنا اتنايص تاريخ كندربينا انا نسخان كنفاتو اينا ازي كل غزي اندا سرح كل زمصاخو حقوني حق سلا زخونه دما لمو بصي حاسته يخونني
التاريخ زي زتلوت تاريخي بقى أنا حساب نحوارن كرسع زقبو تاريخوني كم زجيرهم بولي عمنا نيرهم كم زجيرهم بوجي عمنا نيرهم كنبل كلنا علامة له نتحجز الله سبب نسأله نتو تولد بإرتراز الله خبص تسألينا أنا مالتنا أيكونن بترجم نتوم زعمصو نتوم زدفرو نتوم حماق زقبروس كأسر الله مالتنا بحجز كحتة الله مالتنا يتوديو تتحاتتهم نصهم مستزي جبرة ولا حنتركبه بلنا بفقرة زي كوين أحواتنا من إذا نقرنا نزي ها نزي نقبار انتهلك أخا تردو كبيرو نزمت كلامو يتو قليلك كوميلك راه عنا تردنا مالتي نفلت نصبون أحواتنا خبالك الله قربتنا قرابتنا إلهم زترجموا بعد أول سعيد كله صم ده يجور له نحن سي كل التهذيب تحصل دخلنا حدا أنق أصل استزاربنا إنه عنده السودان اليمن حدا أنق يزاربنا ولا زارب زين برا صم ده يجبر له مالتي نحن بعد من سجان استأساسرنا نحدة ولد خبابينا بقى نحدة ولد سوسيتنا مالتي أبانا وشتنا of course أتوم كم إلهم زي زاربنا أمنت بتجراي مستجراي زي تولدوا كالو تالو كنا مريت تجراي زنبرو تخابرنا بفتصم سلامنا النبر ولا حنتي عب تجراي سي بخمسين بيهر حتوس تلعيلو نكلا خمسين لهم نكلا خمسين لهم سامع يفلت تسامع من الوقت نساتهم كنا قرن الله تتوقعون مالتي كنا مالو بيرسب سهولو بيرسب كنا مالو بتعم بفولي فقرن بخبرنا النبر شرار أدميتي أنا خير ناي كنا ما دقس وأخذت تخلقه فساي سمع عني رابنا يكونا ما خصم خصيم إيه بزح كيد اللخو مالتي يربونكم مزدك يرب سايته ما يرم الله قلامينه أتصبغ يفلت الله مالتي دك رياته ما يرم دك حماراته ما يرم دك أول كايد مسايته ما يرم after all بزحت تمهارون هواساي أب هواساي يونيفرسيتي كم مهار كلخو مالتي قدم أبون بزحت إرترايان ونرخيب اللخو مالتي أو خصم يونيفرسيتي تمهارو أما قالون يونيفرسيتي تمهارو سو أنا سي مسمعنا مكسال أخم زي كل الرجاجيسة ويل تم زي الرجاج صقصال أزخو لمبر كما إذا أمس سلمان سين حركوين ودي حرد جيم متسال إن تبيه بالله طيب سلام دي خا خمي خيل يبو أنك أتقرين عمل ليش اللي وقعيه حتى تتقلب بقى تاكس زول خير إلنا خيدنا حبيرنا كندينا قرفنت إحنا وصيناسي أما ود أوتوس انتهي اللي إختصاله تاي جبر تاي أمس أخلو يا مالتي تاي كخبر دللي كل كاب سماي كم زبال يلن እትጽልኡን ብዲዛይን ተሰርሐ አርቲፊሻል ጽልኢ ነይሩ ፈሪሱ ጋድ ዋዕዋዒሉ ማለት ናይ ሰይጣን ስራሕ ስለ ዝነበረ ኦፍ ኮርስ ሰይጣን ደጊፉ ዝጻንሑ ነይሩ እምበር ፈጣሪ ከም ዘይብሉ ይፍለጥ ሰልጠነ ግርማይ ትግራይ ካብ ቲፒኤፍ ዩ ተስፋ ተጋደልቲ ህግ ሃኤ ከማን ቀደም አካይዳ ኢሳያስ ምስራይ ከም ቲፒኤፍ ብረት ሒዞም ንበረኻ ክምለሱ ይዝግቦም ነይሩ ካብ መሪሖምና ናብ ስደት ምህዳም ግፋዶ ክብል ኩሉ ቃለሲ ይግባእ ዝብል ርእይቶ ኣሎ ሰልጠነ ግርማይ ማለት እዩ ብጣዕሚ ዝገርም እዩ TPF نوعلهم تزيد تجاويهم عليهم بسلام الحرد عليهم كوينهم كن رئيمنا قلتنا حجيز الله خناتات كم زي وقت جن حق خيخ سالساي روعي زور أيانا تهالكا ما تايل باشو مني جقنا حلت معرف جقنا سلسة معرف قال وتحلت معرف لي حلف واسوات كونيو تقرأ خمي ما تسوق حتى تكونيو زخون سوات كما يلم يوم سالساي روعي معرف جقنت لراقصو تموزحتو تقارا لكن تموزحتو هاربنيا ግን አፍታና መጀመሪያ معرف ንምንታይ ዋጋ ይኸፍል አቅድሚት ያሱይኒ እዚኦም ሰባትስ ሓወይን ቆም የለዊ ናሕለፍ እንዳውሉ ከጋድሉ ራዲ ሒዞም በዚቶ በዚውፃ ሓዝዋን ታጎስያ ሓዝዋን ደዩዋን አይ እዚኣ ከም ዚኣ ካተልካም ትፈልጥ ይኸሳብ ወፈሪሕኩም ዲኹም ታይ ማለትኩም ይብልኻ አበይ ኮይኑኒ ይኾይዱ ኮ የለኩም ስርስ አይ ባዓይኑ ኮ ይርአይት ቦታ ታዓት ምዃን بقى تودينا ايو انا خنقركم حدا فاكت خنقركم 2013 قلمي ጦርነት مجماري يقولوا لكم لكم دبرصيون دقي سويت لامريكا تلقتل حميل ولا دقيسو انا كاميرامان خوين فوتو سيله ولاد حقيفو ولاد لامريكا تلقتل انا بعلي انا زمر انا فوتو على سجير ولاد يقول لكم سويت له لمن يلبكلو السبزي لمن يخدح ندري من يول ترفه نغورني تايم لقبر له تايكم دليكم نغورنا ويت دلي ونغر تحليكم نغورنا مخ نغبر لكم باي ذا واي كل غزي ناتي حتى لهم عن طوال زخون ነገር ተደልዮም ሲ እትልየቶም ጠፊና ይምበር ጌርና ሎም ዝዓርፈቶ ኮይኖም ስንሱስ ኳላ خنوم ጻለም ወላ በእግርና ተጓዓይና ዝኽየል ዓድ ንሕር ኮይና ይሐቅ ማለት እንተ ሰላም ዝኾነ ክኸፈል ብሱሩ ድልየቶም እንታይ እዩ እዚያስ ሕቶና ኩሉ ሰብ እኮ ታዩ ድልየቶም ታዩ ድልየም ናይ በሐቅ እኮ زمان أساسي قرم زبالة نحطه كل جزيت قرم مسمح حاسك الزارب كلا هو يناني التايم دليو
ሓደ ግዜ ኣግራሞት እውን የስሕቕ እዩ ማለት ካብኡ ኢና ንስሕቕ ዘለና እምበር መቐለዲ ኮይኑ ይኮነን ብዝኾነ ነፋይ ሓሙኽሽቲ እዩ ነፋይ ሓሙኽሽቲ ዝኾነ ህይወት ኢና ዘለና ሕጂ ማለት እዩ ምስ ንፋስ ዝነፍስ ገጽ ንፋስ ከማዕዱ በነን ኢሉ በኾኽ ዝኸይድ ምስ ዝኸዱ እኩብ ነይሩ ይብተን ዘራጊዩተ ሰማይ ውላድ ሓውድኹም ፈታዊ ወድማይ ገጹ ዝፋሕሸወ ጸሊም ክዳን ለይቲ ንባዕሉ መጸለም ነፋይ ሓሙኽሽቲ በቃ ነፋይ ሓሙኽሽቲ ማለት እንታይ ማለት ይመስለኩም በቃ ምንም ሞሳ መስግና ዘይብሉ ማለት ሰው ከአማውታ ይለ ጸበቀሊ አማውታኩም ለከተጸበቀ ይትደል ለኩም ይድኩም ካብ በዓል አባይ ፀሃየ ሊቃውንቲ ናብ በዓል ጎዲፋይ ዝባሉ ጎዲፋይ ረስሓት ጉሓፍ ጎዲፋይ ማለት ጉሓፍ ዝበሃል ጎዲፋይ ዘቀሳቀሳ አረጋው ዝበሃል ሓደ ጠንባር መተራስ ዝኣክል ከንፈር ዘለዎ ዘቀሳቅስዋ ከምል ስታሊን ዝበሃሉ ጽላል ተሸከምቲ ሸውዓይ ክፍሊ ጎማድ ወዲ ጎማድ ኣዕናወሉ ዝውዕሉ ብዩቲብ እዚኦም ዘቀሳቅስዋ ዘሎ ማለሊት የላን እኮ ጠፊያ ኾያ ሞይታ ኾያ ብሓይሊ ከምዚ ኢህአዲግ ሞይቱ ኮለሲ ኢህአዲግ እኒአቱ ለኩም ነይራ ኣብ ትግራይ ዘለኹም ጀነራላትን ገዛ ዓፅኹም እፁር ስብሰባ ኣከባ ጌርኩም እዞም ቆልዑ ትመልስዎም ኣቅጣጫኹም ቀይሩ ካልኾነ ንቃወመኩም ኢና እዚ ክንቃወመኩም ከለና ጸላይ ክሕጎስ ጸላይ ከይሕጎስ ጸላይ ኮ ኣሕልፊውና ከመይ ይኾነን አንጻር ትግራይ ኢና ነዛረበኩም ኣለና ትመፍትሄ ዘሎ ኣብ ዓድና እዩ ኣብ ሰብ ዓዲ ይኾነ ኣብ ኤርትራ ይኾነ መፍትሄ ዘሎ ከይወገአና ምስ ንዘለዎ ጉዳይ ከፍ ንበል አልያንስ ንፍጠር የስማምዕ እዩ ካልኾነ ግን ሕዋትና ናገፈፍኩም ብግዴታ ናገፈፍኩም ተጋድልዎ መንገድ የለን ኣይንቅበለኩም ክንመውት እንተሊና ወንሙት ካብ ጮርቤርና ዘይበሃልና ንበልዖ ነገር ሓቅና ሓዝና ሙማት ትዝሕሸ እዩ ኣይኮነን እንዲ መን ኣጭበርብሩ ዶ ታሊሉ እኮ ንሓንቲ መዓልቲ ክበልዕ ይኽእል መፅባሒቱ እኮ በብመዓልቱ እናተገብገበ በብመዓልቱ እናተዋረደ ዝነብር ሰብ እንታይ ንርኡ ሞት ባይሕሽ ቀንዕና ካን ሓቅኻን ሒዝካ ሞት ይሕሽ ገለ ሌባ እዩ ገለስ ደሞዝ በዚሑ ገለ ንእሱ ዋኺልና ክንዛረብ እዚማ ሕትም ዳነብሎ ጽባሕ ንዛረብ ለና ናበይ ክትኸዲኹም ከምዚ ኢና ክነብፅረኩም ኮይና ጽባሕ ትግራይና ግን ዕቢዘ ገዛና ትቃፀለላ ኣብ ትግራይና ፎከስ ንገብር ኢልና ኢና ኣብታ ትቃፀል ዘላ ትግራይ ፎከስ ንገብር እምበር እንታይ ከም ትገብሩ ዘለኹም ንፈልጥ ኢናኩም ክርስትና ብዘይ ቅርሺ ከም ዘይትኽሱ ንፈልጥ ኢናኩም ቅርሺ የብለይ ኢላትኩም ቆልዓኮ ቅርሺ የብለይ ኢላትኩም እኮ ኣብ ዓድዋ ድዩ ሰማዕናዮ ኣብ ዓድዋ ይመስለኒ ቅርሺ ክፈል ምትፈልዋ የብለይን ካብኡ ናብ እስልምና ኸይዳ ተቐበ ኣነ ሙስሊም ክኸውን እየ ኢላቶም እንታይ ኮይንክ እዛ ጓለይ ዋይ ከይደ ቆልዓ ክኸስን ከይደ ቤተክርስትያን كلي قرشي شع قرشي دي قد تشع قرشي مس إلهم أفتح عزوان كباني زي إلهمني وايد قالي زي آمن كل ما مسلمين يتخونه نعي إلهم تقرشي هو بيلهم وخيدا أفتح تسع كده خسينات تمزع زيد خرسنا زيدهم لا كريستوس قرم زي أخافليتي أمالتي 11 تاريخ زي ما تقرب يا مالتي جانا خلينا نبدأ بدأنا وأنا نبدأ بدأنا تناتاتكم ممكن نبدأ بدأنا زي أو ممكن نبدأ بدأنا توصية قسنا لمالتي نايت أقومات أوعيت زسمع أنا إيه نتوم دك موتاتن نتوم استقومون فتح زخونو مسي من يلو እግዚአብሔር أنا إيه انت خيلك فتح لهم فتح ابهم انت زي كوين ግን أنا انت حجبرك ايلو كبقلك ايلو እግዚአብሔር ስበቅ ቃል በቃል كبقلك ኣብ ክንዲ ደቅ ሞታትን ደቅ ጽጉማትን ሲ ጥቅና ዝቆመሎም ስ ኣነ እየ ንስኻ ይኮንካኒ ፍትሕትዎም ተኮንካ ሃቦም ዘይትዎም ተኮንካ ግን ኣነ የጠበቆም ጠበቃ እግዚአብሔር ናይቶም ዝተጸገሙ ይወጽእ ተሐቂ ተቀበርካዮ እንተ በልካ ጽባሕ ክወጽእ እንተስ ንህልኽ ኢሎም ከውጽውኦም እንተስ ንገለሎም ከውጽውኦም ንምንታይ ክንደይ ንብዓት ከም ናይ ራሄል ንብዓት ደም ንብዓት ዝነብዕ ትነብዕ ወላዲት ዘላቶ ዓዲ ኣብ ማእኸል ከተማ ይብለኩም ዘለኹ ከተማ خمي زأمثل ከተማ حنت زيرو أمبول مبرهات نوعلو نخيت التعاقم زي باللادو بغاز تبره بكراس تبره هادو لا يبتكر أما أخل ከተማ يقولكم أما أخل ከተማ نواب قطر قال يقولكم نوري نسو مالت كوميدي تبرهات ولا تصقم يقول أما أخل ከተማ أن نبرتسي ከተማ يتعدكم ከተማ نختمون
مريت مجزا مشات ملوات أبز بحال فتصيم كذا يترخول له جن نيو وصي خان وعلو مبرح تبزل له وعدي حنتي أدو أما أخل انتس بفولي تقمي انتس بفولي جلك هلو أن هلوه حجنا أبنت هلوه سلزلوه أين أبزي سلزلوه أين أبزي ردأت أقله عند صراحة كنا هلقو زقات أمن سلزخوني التاريخ تردي خمني فوتو موتيني فيديو موتيلي بزح قدي يري مالتي حانتي أب كتما نهلو حانت ولاديت أب كتما عبين ما حدش نقرون هيكون زعبنا اللي قد أيقن أفتر أول بزعبنا من أنتان كيخون بزعب خلق الصفات من أنتان كخون الزربة بزعبين نحر كوينس سلفش كوين أخي كون أما أخل كتما ما أخل كتما نهلو زيور أمبول ولا زخونة زغوط منقست ناي 700 استتقموا ويستتقموا أرقايا عبيت نتليهم أبريو مبراتي تاخوين زي بر زيرو أمبول زي بقول مالتي زيرو أمبول سولار زجاج أنا اللي مسواتها لا كتما أنا نورو مالتي بزين جن مبرات ولا أبدأ جن بوريو أبدأ جس بوريو أبو يست جدا برهان زي بقول مسوات أبدأ جس بورهم كم زي أمثله حمز زو زبالة نايدو خومات سرعة زي كونسي ناي سب حفتي ناي بغلة وطيهم ناي زخدو نايكم زيوم الله نايكم زيومي تكايدا مالتي نزلوا وسخوا كم زيومي حجي حدشتي كوينهم كموصنا انت اليوم اصدقنا نزاروس حلو منم طقم سلازي يقول زغرفنا يوم مالتي تجميراس دبرتين انا اكو عفتا تنبي بعد سيحبان انا كنت علي نغرك لكم اي حب انا كيلك لكم انا لابي انا دك ابيس انا كعتي لا بوليتيك عتيسي لا ابيس دبرتين نرئيس بعلي يم كيلك الله ولا ريكورد غورو حمد تግራይ ትንባዕ ወዳ بقد أوصيا بقد أوصيا لك الله بقد أوصيا سي تتأم يفرد دبرتين أنا بعلت تنبين أنا حبر الأبي شو لك الله بقى أنا حبر لي نحجر أبو سر ولا خفيل نحن كفيل نحن أين زلمني فلق ميديا تግራይ ካብ 2015 كساب 2017 عام تمرت طرح 35 طن ورقي 35 طن ورقي 35 شح الراحوا مالتيو 10,000 كونتاليو حدا طن زقرمي حدا طن سي 10,000 كيلوغرام مالتيو سو 11 كيلوغرام حدا طن سو بكونتال لحر عقينكمو 100 مالتي 10,000 كونتال مالتيو انت عدن سان بتكنولوجي مويا نستدقف عدنا دما 53 طن ورق خمزه باخنه تغليصو بغنزب انت تمن كنداي بغنزب تمينايو 700 تريليون ويل سيد اندويلدان ازي يزغرم تاريخيو 700 تريليون قرشي بغنزب انت تمن بتحجي زول حصار واغا ب20 شحي كالكوليت غيري مالتي نايزيو صري ورق سلازخونه 24 كارات بلاس سلازخونه مالتيو دحان قال زرباي كندأيو انت لكم ناي بتي زبجت هلا نبره بجت ناي تግራይ ناي 4 عامت كبابيو 500 مالت قماش تريليون ويك افرق تريليون 38 عامت ناي تግራይ بجتيو حج دما قرده ناي 10 وصولنا او مالتي 200 وصولو I don't know what's happening man امو تمنئسي كامرير وي سمعوا من ديكم ابزي كويم تم زعدنو هارايوم يخم هيتاچي انتي دخازي عنقولو بوتا امتاي ناوعنا بسر رويو مسايزي عدنا دفايت زبال عزلو روينا تقولنا نايكو شداوري بوملو رويوزي روينا تقولنا عدوري روم كتفوا دليوم نزعد زي اوري روم زبال عوازلو روينا تقولنا علم قول روي قد تقولنا فلوتنا تمعدي رايلنا تقولنا سايزي عد شيطوا رابعا حجونا اكن او يعرف تخرني تحزما رايو تصوروا عدانا يجي اين رايو اي تصوروا عدانا يجي تعدا يزقدك يقول الله او مالت كي تصوروا يزلهم زلك صوروا انت مناسي جن ازيس قيم قال خلو يخلدي اذا سبعي من البات كعدن فقار توهيبو وي كان عدنا زخونه تكال كوين خون يخلي على تسقيلنا انت زين فرد صبوي دحر كمزي خوينو ولا نتزلم معونتي كلوطنا زخل سبونت عقم زلو سبونينا كندخمه بحقاو منقد زعدن تزي كوينون زعدن تليون يو باغواو كرئه زغبان
بأقبابو فقاد كم زلو ورقت كم زلو انتاي كقبرو خم زخيل كحتتن قلن زلو مالتي سو تعدنا وين حقي يخلو زلو برأي توصوا يبهلن بمسارات جن كم زي زلو مالتي سو نايلو ما عند فيديو نزيز مثل كسب مودات تخطاتي لكم حنات أي رئيتو انتلكم رئيتهم أمتو أي زهانت رئيتي يكون نزلنا زنقفيتي لكم نقفيتهم أمتو نقفيتهم كونستراكتيف سلازغنا مالتي صرف لنا تقول تخون قومنا ومتو افتر اول الرياليتي كم دلو اميتنا انا لما عندي تعزي بلا نجر يلن يحمز بلا يتحقون بزبلنا درجة مسح تزارينا كوراتن فتواتن بروخ قدام سنبت كون لكم دا تمنخو تشاو دحنا قني خلوكم دلي good light نحن حضرت حواتي ما نطيب